ኢሳያስ 55 فوق 10 حاجة زبره تنبيت إسياس 55 كافوق 10 حاجة زبره زنابن ورجن كاب سماي كان زور دمون مدر كيس تيو كان زفرن كان زبقلن كاخي قبرو زرعي نزرعي مقبل تقلابي كاخي حاول ندحريت كم زي ملس على اكزياب هيركا اتخاب عفي زوت سخان تاين الله على اللوه كوابو كخواني عفتا انا زلوخو كسلت عفتا انا زدليخا كقنعيلو كبرني يسوسيو ስለዚህ አት ዝናብን ወርጭን ካብ ሰማይ ከም ዝወርድ ክብለና ከሎ ዝናብን ወርጭን ካብ ምንታይ ዝመጽእ ኩሉ ግዜ ካብ ሰማይ ዝመጽእ ክብር ኢየሱስ ይሁን ካብ ሰማይ ክመጽእ ከሎ ነዛ ዝነብረላ ዘለና ፕላኔት ወይ ከዓ ምድር እንታይ ገብራ የስቲያ የጥልላ ካበይ ካብቲ ነቅጻቶ ጸንሐት ካብቲ ጸኒዓቶ ጸንሐት ክብር ኢየሱስ ይሁን ስለዚህ እዚ ዝናብን ወርጭን እምበኣር ከም ቃል እግዚአብሔር እንተዳ መሲልና እታ መሬት ከአናይና አኻትኩም እንተዳ መሲልና ቃል እግዚአብሔር ክመጽእ ከሎ ንዓና እንታይ የስቴናይ የጠጣዓናይ የልምዓናይ የሳግረናይ የፍውሰናይ የጸናናዓናይ የዝነናናይ ክብር ኢየሱስ ይሁን አሜን አሜን ሎ ንቃል እግዚአብሔር ስኒ እወንን አሜን ድሞ አሜን ስኒ ተውሒዱ ነታ አሜን ዝበሃሉስ አሜን ክብል صدقوا مخنياتو آمين يكون اللي مالتي كبرني يسوع شباب سلز الزنام الورجنا نمد كم زستيا قال እግዚአብሔር معنا አኻትኩም እንታይ ገብረና ባል ይስተና እስኪ አብዚን ቃል እግዚአብሔር ወይ ቃል መንፈስ ናይ ተቃል እንተዳሪና ከም ዝኽብሎ ጸናሑ ዝናብ ወርጭን ከም ቃል እግዚአብሔር ተራሪና ምድር ኸአ ህዝቢ አምላኺ ወይ ከዓ አነ ንስኻ ንስኺ እንተዳይልና أتي زفر زبقولنك انتهي ماشي أتام مدر تساتيو زلا زناب الورجن بس مزال تحت قبريا كمتي تفريو ويكا تقلو زر الزراعي مذبوخ على تقلل التهبو كان እግዚአብሔር ከአመጺው تحت قبرنا ህይወት ህለናይ ምክንያቱ አነዝ ነገርኩም ዘሎ ቃል ስኒ መንፈስ ህይወት አይደለም ክብር ኢየሱስ ይሁን ስለዚህ እዚ በመጠን ዝተተኻየ ቃል እግዚአብሔር በመጠን ተዝበላዓኻ በመጠን ተዝሰተኻየ ህይወት ካንተ ይገብር ያይ ይሰርሕ ይስልጥን ይፈውስ ይዝንን ክብር ኢየሱስ ይሁን ማይን ወርጭን ካብ ላዕሊ ክወርድ ከሎ ብፍላይ ዝናብ ክዘንብ ከሎ ኣብ ላዕልና ከም የለን እምበር ኣብ ዓድና ከለና ማይ ዚንጎ ተባሂሉ بمثل نتزعرق كاي بمثل نتزوحل الكا افيستو انتاي قرك لما يحصل خدام بفلاي دك انستيو ازيخ تتكمالو ازيخ تدلال حكيتو مخنياتو ازيو سلا زعفر صبو صيت سلا زلو نخدان نخد حصب مايزينغو ام عدنا انتاي عدلاي اغداسي كبر ኢየሱስ ይሁን ነገር ግን በመጠን ተዛዓቆረ ይጠቅመካ በመጠን ተስኻ ዝዕቆርካ ወይ ከዓ ዘለካ ዓቅመታት ፊስቶ ይኹን በርሚል እንታይ ገብረካ ይጠቅመካ ክልተ ንስት እንተዳወሲና መሃንሳትን ገራመቲ እንተዳይልና ተሓንቲ ብዙሕ ዘይትዕቁር እንተዳኸና ተሓንቲ ከዓ ብዙሕ እንተዳ ይዕቂራ እታ ብዙሕ ዝዕቆረት እንታይ ትኸው ተጠቃሚ ተረባሒ ትኸው እንታይ ክብል ስለዝደለኸ ቃል እግዚአብሔር ካብ ዝበልዕናዮ ብዝሰተናዮ ቃል እግዚአብሔር بزنبنا بسمعنا بزسلاسلنا بهوتنا انتي زخو زفت سلازي يكو ارمياس انتي نغال كام سرخو كوسني بلع خوي قال እግዚአብሔር بحق انتي قبل يبلع اتا قدام يتفتنا ناي سيطان ጌታና ኢየሱስ ክርስቶስ انتي نرى ወደ አምላክ እንተዳኹን ካስኒ ነዚ እምኒ እንጌራ ይኹን أفت جزيتي أوان نايمتاي أوان اليوم بركز 4 مع 4 ليت تصيمك زرعي كاز سمعك شوهات كاز خفتلو مغبن مبلعيني سيدان نسو ودا الله مخالط أفيه ويكون نسو تزاري وخمز خون نسو تزاري وخمز سنت نسو تزاري نتقبل نالنجي راح غير كمز خير يفلطي ስለዚህ ነው ጌታና ኢየሱስ ክርስቶስ ወደ አምላክ እንተዳኹን ካይኑ ጥርጥር አይነበሮ ወደ አምላክ መኻን ፈልጥ ግነት ዝነበረ ኾነታቱ ነገራቱ
ንኸስሕቶ እንታይ ወዲ ኣምላኽ እንትኾንካ ነዚ እምኒ እንጌራ ይኮኑ ጌታ ኢየሱስ ክርስቶስ ኣብ መልስ ከሎ ኩላህና ስለ ንፈልጦ ወዲ ሰብ እንጌራ ብማይ ጥራሕ ይኮኑ ብቃል እግዚኣብሔር ነበር ስለዚ ቃል እግዚኣብሔር እንተዳ በሊዕና የምረና ኣሜን እንተዳ በሊዕኻ እንተዳ ሰዲኻ ቃል እግዚኣብሔር እንታይ ካ ትኸውን ከም ዘፍርን ከም ዘብቁርን ከዓ ከይገበረ እዩ ዘርኢ ንዘራኢ ምግብኻ ንተቐላቢ ሽዑ ትዘርእ እሞ ትዘብቁል መን እግዚኣብሔር ትምግብ እሞ እቲ ህዝብኻ እንታይ ይኽዕበት ይበልፅግ ናብ እግዚኣብሔር ምጥማትካ ይኾነሉ ክብርን የሱስ እዩ ስለዚ እቲ ካብ ኣፍ እግዚኣብሔር ዝወፅእ ቃል እምበር እንታይ ኣብቲ እግዚኣብሔር ዝልእኹ ክቕንዕ ከስልጥ እዩ እምበር ብኸውቱ ናባይ ኣይምለስን እዩ ቃል እግዚኣብሔር ወፂኡ ከየስልጥን ኣይምለስን ስለዚ ኣምላኽና እቲ ነፍቅሮ ኣምላኽ እቲ ተበጃዊና ዝኾነ ኣምላኽ ኣብ ዘፍጥረት ምዕራፍ 1 እንተዳሪእና እግዚኣብሔር ብርሃን ይኹን በለ ብርሃን ድማ ኮነ ካብዘይ ምህላው ናብ ምህላው ዘምፅእ ቃሉ እዚ ዘቃል እዚኣ ስልጣን ናይቲ ቃሉ ካብዘይ ምህላው ናብ ምህላው ዘምፅእ ምንም ነገር ዘይተፈጥረ ሊቃውንቲ ዓድና ወይ ከዓ ሊቃውንቲ ዓለምና ንሓደ ነገራት ክምህዙ ከለዉ ወይ ከዓ ነዛ ማይክሮፎን እዚኣ ክምህዙ ከለዉ ክርስቶ ምሂዝዋ ተባሂሎም እዮም ዘለዉ ምህዞታት ናይ እግዚኣብሔር እንተዳ ክትጅምሮ እንተዳ ክትፈቅዶ ጀሚርካ መወዳእታው ነይሩ እግዚኣብሔር ካብዘይ ምህላው ናብ ምህላው ዘምፅእ ብምንታይ ብቃል እግዚኣብሔር በለ ኮነ ከዓ ፅሑፍ ስለ ዝኽእል ክብሪ ንየሱስ ይኹን እዚ እግዚኣብሔር በለ ኮነ ከዓ ዝብል ፅሑፍ ግን ቅድሚ ዘፍጥረት ምዕራፍ 1 እንተዳሪእና ኣበይ ንመፃና ኩላህና ከም ዝርድኦ መፅሓፍ ቅዱስና ብዘፍጥረት ምዕራፍ 1 ይጅምር ኣብ ታሪክ መፅሓፍ ቅዱስ እንተራሪእና ግን ወንጌል ዮሃንስ ምዕራፍ 1 ፍቅዲ 1 እንተራሪእና ግን እቲ ቀዳምነት ናይ ቀዳምነት ዝነበረ ቅድሚ ዘፍጥረት ዝነበረ ቃል መጀመርታ ነበረ እቲ ቃል ድማ ኣብ ኣምላኽ ነበረ ስለዚ ቅድሚ ሰማይን ምድርን ምፍጣሩ እግዚኣብሔር መጀመርያ ዝነበረ መን ቃል እቲ ቃል ከዓ መን እዩ ነይሩ እቲ ቃል መን ነይሩ ጸጋን ሓቂ መን እዩ እዚ ኣባይ ናባኻትኩም ሓዲርኩም የሱስ ስለዚ ምንጭ ኩሉ በኣል መን እዩ ነይሩ እቲ ቃል መን እዩ የሱስ من قال له بيسوس بحث ولا كبرني يسوس يوم إذا بعد إذا خدمت أخوله 4 أكلات سمعوا نيرو 4 أكلات مغنياتو قال እግዚአብሔር ወይካብ መጽሐፍ ቅዱስ ክትንተን ከሎ በዘር ተመስሊ በማይን በመግብም ተመስሊ በፈላይ ግን ብዘርኢ ዝተመሰለሉ ብዙሕ ሉቃስ 18 ተዳሪና አንጻር ጊዜና በዚያ ሞባይል ተጠቀምኩ ሉቃስ 8 ሉቃስ 8 ካብ 5 ተዳሪና 4 ተዘርኢ ኣብ 4 ነገራት ይወጡ ከምዚ زرعي زروخ زرع وفره كزرع خلد ما قاليو أعطى مجدي ودقة تركت أعواف سمايون بلعوا قاليو خا أبكوا ودقة مسبوق خلد ما تقلس لزين برا نقصه قاليو أما خد أشخ ودقة أشخ مسكو عبيو حلقة قال خا أتصبق مدر ودقة بقاله ميت خا عبد ما فرق إذا مسبله تسمع زنزلاته يسمع حلو جدا لومي تسمع زنزلاته تايلو يسمع سلسة أمر بعد نقراتي بزنزل ويكاز خلق على እግዚአብሔር ተመሲሉ ዘሎ ወዲቁ ዘሎ ክብርን ኢየሱስ ይሁን ክብሪነት ዝተሓደገ ሸር ያ አሜን ወዳ አሜን ማለት እኮ ይሆናል ማለት ክብርን ኢየሱስ ይሁን ስለዚህ በምስላይ ኣብዚ ጊዜ ዝተዛሪቦም ዘሎ ደቀ መዛሙርት ግን ጋን ኮይዎም አሉ ምክንያቱም
ጌታ ኢየሱስ ክርስቶስ ህዝቢ ኣብ ዝተኣከቦ ብምስላ ናይ ምዝራብ ልማድ ነይርዎ ደቂ መዛሙርቱ ፍልይ ምስ በሉ ግን እዚ ብምስላ እትምህሮ ዘለካ ስለምንታይ እዩ ብዛዕባ ተዛረብካ ምስላ ኻንዓና ገለጸልና ምስጢሩ ኣይተረዳእና ስለዚ ኣብርሃልና ድሕራይ ክመጻእ ክእለ ግን ኣቐድም ኣቢለ መዝሙር 119 እንተራሪእኹሞ ብምልእታ ማለት እዩ ኣዝያ ንዋሕ ብዛዕባ ቃል እግዚኣብሔር ብዙሕ ስለተዛረበሉ ኣብ ኣኺድኩም ኩሉ ተንብቦ ምስጢር ናይቲ ቃል ኣምላኽ ስልጣን ናይቲ ቃል ኣምላኽ ማዕረኽንደይ ኣባና ወይ ኣብ ሂወትና መንገድና ጉዕዞና ይሰርሕ ምህረና ትኽእል ክብርን የሱስ ይኹን ስለዚ ኣብዚ ሉቃስ ምዕራፍ 8 ይወረሎ ግን እቲ ምስላ ክተንትኖ ከሎ ጌታ ኢየሱስ ክርስቶስ ካብ 11 ክሳብ 15 ረኺብዎ ኣሎ ኣብ ጥቓ መንገዲ ዝተዘርአ ዘርኢ እምበር እንታይ እዩ እቲ ዘርኢ ቃል እግዚኣብሔር እዩ ስለዚ ኣብ ጥቓ መንገዲ ዝተዘርአ ዘርኢ እምበር እዚኦም ነቲ ቃል ዝሰምዖም እዩ መታን ከይኣምኑን ከይድሕንን ግን ሰይጣን መፂኡ ካብ ልቦም እንታይ ገብሮ ይወስዶ ብመሰረቱ እዚ ነገር እዚ ዘርኢ እዚ ኣበይ ተዘሪኡ ዘሎ ኣብ ጥቓ መንገዲ ራዓይ ብዙሕ ነገር ዝሓልፈሉ እዩ ኣዕዋፍ መፅአን ካኻው እንታይ ገይሮም እየ ኣነ ገሪ ኣቢሎም ስለዚ እዚ መሬት እዚ መን ከምዚ ዓይነት ዝኾነ ልቦም ሰባት እዮም ሰይጣን ካብ እንታይ ገብር መታን ከይኣምኑ ከዓ ከይድሕኑ ካብ ልቦም መፂኡ ይወስዶ ኣብ ከውሒ ዝተዘረኸ ኣሎ እዚ ኻ ትኸውሒ ልቦም ማለት መቸም ንነብስና ኣነ ነዚ ቃል እዚ ጎይታ ክህበኒ ከሎ ኣበይ ናይ ደረጃ ኣለኹ ኢለ ልክዕ ከምዛ ሚዛን ኣምፅአ ባላንስ ገይረ እየ እግዚኣብሔር ባዕሉ ይፈልጥ ብሓጎስ ይቕበልዎ እዮም ግና ንግዚኦም ዝኣምኑ ሱር የብሎም ብግዜ ፈተና ከዓ ይውዕዱ ስለዚ እዞም ኣብ ከውሒ ዝተዘርአ ዘርኢ ዘለዎ ንግዚኡ ብሓጎስ ይቕበልዎ እዮም ነቲ ቃል ግን እንታይ ዝገበርዎ እዮም ዝሰምዕዎ እዮም ብሓጎስ ተቐቢሎም ነገር ግን ንግዚኦም ይኣምኑ ግን ሱር የብሉ ብሩኻት ዘርኢ እንተደኣ ሱር ዘይብሉ ፎርማሊቲ እዩ ንክልተ መዓልቲ ሰለስተ መዓልቲ ክረአ ክእል ድሕሪ ግን እንታይ ገብር ይረክፅ ስለዚ ኣብ ፈተና ከዓ እንታይ ይውሕድ ብረባይ መንገዲ ከዓ ኣብ እሾኽ ዝተዘርአ ዘርኢና ንርኢ ምስ ሰምዑ መንገዶም ይኸዱ ብሓደትን ሃብትን ናይዚ ዓለም ከዓ ይጥበል እዛ ዓለም እዚኣ ትወስዶ መጀመርያ ግን እንታይ ገብሩ እዮም ይሰምዑ መንገዶም ከይዶም ብሓልየትን ሃብትን ከዓ ይሕንቑ ሓልዮት ሃብቲ ናይዛ ምድሪ ኩሉ ተራፊ ብጣዕሚ እቲ ዝገርመኒ ጥበበኛ ሰሎሞን ክዛረብ ከሎ ናይ ኩሉ ኮንትነት ኮንቲ መኻ ኩሉ ዝነበረ ኣዝዩ ሃፍታም ዝነበረ ነገር ግን ኩሉ ኮንቲ ኣሕዋቴ ዝተፈላለየ ነገራት ከነጥርን ዝተፈላለየ ነገራት ክንረክብ ክንህብትም ንኽእል ኢና ኣይተሃብትሙ ማለት ኣይኮነን እግዚኣብሔር መሰረቱ ሃብታም ኣምላኽ እዩ ውሉድ ኣምላኽ ከዓ ሃብታም ክኸውን ይግባእ ኣይኮነና ከይማኹ ከመይና ተፀዊዕና ነገር ግን ኣቴንሽንና ይኹን ልብና ክወድቕ የብሉ ልብኻ ዘሎ መዝገብካ ዘሎ ስነ ኣውልኻ ሓሳባትና ኣረኣያና እንተደኣ ሃሊና ኣውና ንከውን ክብርን የሱስ እዩ መወዳእታ እምበኣር ከምዚ ከማይኻዩ ከማኻትኩም ዝወደቐ ኣብቲ ፅቡቕ ዝወደቐ ከዓ ኣሎ እስኪ ኣነ ካብዚ የለን ኣብዚ ፅቡቕ ምድሪ ኢና ፅቡቕ ምድሪ ስለ ዝወደቐ እንዲና መፂና ዘለና ኣይኮነን ፅቡቕ ምድሪ ስለ ዝወደቐና ኣይኮንና እንዲሕና ዘለና እምነት እኮ ካብ ምስማዕኻ ካብ ቃል ክርስቶስ እያ ይባል ነቲ ቃል ክርስቶስ ስለ ዝሰማዕናዮ ነቲ ቃል ክርስቶስ ካብ ሰሚዕና ስለ ዝኣመናዮ ኣብ ልብና ስለ ዝዓቆርናዮ ኣብ ልብና ካንታይ ርትዕ ስለ ዝገበረልና
كم تمسي إما مسكون تاكل اتقال كنجرنا خلوا اتقال كمسكرنا خلوا عبد بنا تاجبر نيل يندلنا شعو حالتون حابتن نايزا عالم زيادة فابيلنا مش يسوس وكيل نامي سلسلة زوج مش يسوس زوج قول مبار فريق من تاي بزيه بتعب استيخل فريق قال بزيه خول كبرني يسوس يوم كبرني يسوس يوم سلازي أنتي سلطان على أملاك مبار معرفة مدزي سلطان على أملاك قبل فترة كسر رأي وهانوس انتراهم تنتظر جميرنا إذا نير بعد غير أتأكد ناكل نير بعد غير نير بعد تبي تسعات كمان تأكل يكون لكن بخاف اللي بتزلنا يوم كبرني يسوسكم قال أنا قرأت كلمة ما تيوس معرف شو مدة عن الشخص حسبته حدا قال لي إذا بزعوات هي حلقة ميت استزاروا إذا حلقة ميت زي ودوا هيك قلعوا تقول لهم ما تأبعوا وديقوا أبجزان تايقبر نير يقنصوا حميمي يدلوا أكبر كان زايزون بحرام تاقبر تلابيب له تشجر له يقنصوا يزلوا ما جاب نحمم كلنا معركم ليك حمام تقنزل ترد أنا تخو سلازي إذا حلقة ميتي نتفواس زخنا كريستوس يسوس نتاجر وداي ما تأبعوا وديقوا أبجزان يقنصوا دمه هجها ما تي خايل من اليوم من جنة لحويه فوص يتكمل لحريق الغويت يقول أنه متعب بتعمل به تبدأ غويت يسوع كريستوس نتنا قرأت السمع أنه متعب كحويه كبرني يسوع ما تي كوي فوصنا ما تي كوي تأكلنا ما تي كوي كبر قارنا أنا كيفنا كبرني يسوع سلازي ممتوم السمع ممتوم إسرائيل مسخن زمت مسفلة قد نويلو حلقة ميتي أنا نسخنا بيتي كنت أطو هاي بكعني سلام دا أخان السخا زي تبقى عننا بيت كاخ أطو ودخان خفوصو كافت متابعو كافت سقون زوزو سنين خحاول نخفوصي وتنخركب سنين نخمت كون نخمت إلى كله بعدين يقول الله كم استوى هذا خوي مسلس معي كي تدري وحكي نقول أنا أبتحت ملاخ زجزايبو أتمستير زين أبتحت ملاخي إيه زجزا أبتحتك أشفرانو نده حدا كي يبلون يخيل حدا نعم بلون مت سلز أنا خمسة عين السبب نسخنا بيتك تمتص بقعكم نسخة بقعها على ذن بقعكم مو تاي لايهم حنطقات راح تزار اسكي حنطقات لك حنطقات تزار بمودة يفوسيو نايزا حلقة ميتي مردا نايزي حلقة ميتي مستو على المقلات معرق خلات حنطقات ترجعتو أفلت بجد مزحت قهم يلنا لنا حدا جزياب حدا قبائي عبزنا الله كله تسألني حدا باستر حدا برغت حافتخا باستر ايه أبيت قال أوصانك وي إذا كله خسر حوصاني حسن عندها قال كوصانك قال له قد كافت زوج أقوى على تيسني حد قال مش مع خلني فيه حد قال لك تدبره فلوسه لبي حد قال لك عيل تعال كافت زلنا يا زوج تعالنا زفوسنا زلنا نافتنا إجزاء حسب نافتنا إجزاء ديستني تزقت هو الناقل زبرت عنا زحيل النبك هيوتنا خل نسري لعلنا قرات لعل خناتات الزوج عنا خبرني يسوسهم مخناتو ازي حلقه بيت حدا ነገር ترديو حنت قال تزارب نبر ودي حول اذا قالت يا اني عملت قال كم زخنت كن كفلت ويتا بقى استنكر تقريم تدنيو كم زعما مسألة امنت ابو اسرائيل ايراخون ابنة رئيوة بك
هذا السنة شيء قالت هاي من كنا تفل اللي يحكم صاركم مخلي يا إيروس هقل قالين يا مشا عبيت أملاك زقل قلني إذا حلقة بيتك عبيت أملاك هاي نغير إذا حلقة بيتك تايجروا حنت قال تحت زار مو ودك يفوسي يا إيروس كن متى خانوا قالي أتعيا فوسا أتنسى يا ميت على ساتم كامتي يا إيروس لما مرأيتكم مقالك ما يدح يا إيروس كان أكون أقل قال أملاكم نقل قلنا تحانت قال أملاك وكان تحانت قال لا تزارب من قالت فوس تبل هاي قالت أستوى على كبرني يسوع مزمور 100 شوعاتن كلها عن فلتو قالي ودي عيسى قالوا لي يخو أحويه كابودا قدامك اسكي قال مزيلي حوي قال مزيلي كابود قالي تنايف اسكي خمس بدل أبري محوي نتهم قال زمان صلوا سني انتهي أمانة كبرني يسوع نتهم قال أملاك زمان صلوا سني أمانة تكوي هذا أمر لو مو قال زيادة كوي مسيك هذا قال زيادة مسيك قال زيادة تزي مسألة هذه محلنا ما يجب بخلتنا بتبرنا بمسوعاتنا بخلت أزار ربنا نحالفه داخل تسمعنا جاير محلتي به أنا ما يجب قافت أزن ورقوا قال نتي اللي وتي نمود أتا أبدي أزن ورقة قال قلتي كنا تاتك ويكا نجاراتك أيدرت بالكلا كفيل خير جاير علامة يدال لو من قل مسيكون أنسكو سلطان أتقاوم مسيحي وزوطان أتبلع لنا قرات ززاورني أتبلع لنا قرات نخخول زشقو من نقال هيو الزهبني ززنن النحل اللي زفوس النقال بسوكو يحيل سلطان كبرني يسوشون هزكيت سالسان شوعاتن كافو ده حاجة صار عسرته تنبيه هزكيت سالسان شوعاتن صار عسرته شنو سوس كم بباي إيه إجابير أمر علينا برد إجابير كأب منفس أو تأني أما كتا قول بما أمبرني نساون عاد أتمتي ملي هو نبرة آمين إيه إجابير أمر عليه نبرة بالله لما جمرة إيه إجابير يا متعطو اسكي إيه إجابير استحن إيه إجابير متعزو تعطو أرى إيه إجابير زفوسته إيه إجابير ززلنا نتمنى هاللويا سلازل هزكيل مجمر يا زمصة تنبار انت إيه إجابير يا متعطو كنتلا بلا عطا تقصتي بمنفس أوزان إيه إجابير ترحلنا منفس إجابير مساي نابي يوصاكا نافت حسن إجابير نافت علامة إجابير نافت إجابير بأخي جيل خد قمانو زدلة نجار نتاعي قبرك يوصاك يدفعك كبرني يسوع شهود مخنياتو مقلقالنا بمنفسو لأمر إجابير بسبب قلقل عيفلتني كو روحا كم زيد اللوم بالي منفس إجابير لأمر كواي كمسؤول زخنا نجار يلا إجابير بسبب عيقلقل بمنفسي منفسو كنا عبد عليه أفسيسو سنزلو بمنفسو إجابير تاعي قبر يقلقل كبرني يسوع شهود أما أخذت هقول ما أنبر سلزق إيدك زي أبي رأس كيلك تمسخلا من فوسخ أخو تصخله أم أنت على ما نمتاو أما أخذ
أما خلتا قلقل دما أمبر سلازا أما خلتا قلقل زعية زسرح نقرات عنه اكسيابير نساون عطاطنتي مليوها نبح سلازا تا ما أخل قلقل انت عطاطنت مليوها أنا هزكين قريمو خون خلي لي زعما نزق على زخمو خلو بطعم قريم مخنياتو إيد እግዚአብሔር መጽያ መንፈስ እግዚአብሔር ካአውጪው አፍቱ ማእኸል ጎልጎል ከተወ ከሎ አፍታ ጎልጎል ካንታይ ነይሩ ዓጻጽምቲ እስኪ እግዚአብሔር ነዛ ዓጻጽምቲ እንታይ ይስራሕ ዘሎ እንታይ ሓሳብ እንታይ ዕላማ ንምንታይ ከብዝ ማእኸል ዓጻጽምቲ ኣምጪኒ ሕቶታት ነይሩዋ ኾኑ ኽእል ከኒ የማንጀመካ ንነብስኹም እስክብኡ ቁረጿ ንነብስኹም እስክኣው ሕሰቧ إلى እግዚአብሔር መጽያ መንፈስ እግዚአብሔር ካአውጪኩም ስኒ አማኸል ታጎልጎል የቲኩም አፍታ ጎልጎል ካንታይ ሐጻጽምቲ ከብርኔስ ሲሆን ቀጥል ነው ማለት አብጠቆም በዘሪኦም አሐለፈኒ ነኻ አብተ ዝባን ጎልጎል አዝዩ ብዙሕ ነበረ ነኸውን አዝዩ ንቁጽ ነበረ ስለዚህ ብዙሕ ነይሩ ብዙሕ ነይሩ كوقطرة خمان زغل أي نمرة نزكين كموز حتى على خافري زبالة نقرات كان نقطي مالت هيوت زيون هيوت زينة بس درقي مدربة عيني نسخة أعطوا النسب إذا عدت النزس هي أولك خوني وبلني أنا لما وقت جابير عمله نسخة فلت إلى من نسكو بك أتعاطنتي أتنقص استوحلا أتستأكد أتبزح استوحلا تخون هي بخون لو زموت نجرا زعت سما كان نجراتهم زدرق كان نجراتهم هذا قالوا مني نايم حكي قالوا مني أنا لازم نفسي مسكر أنا أبزاط منهم تقدير أنا هنقولكم أنا مسكر كبرني أسشون ስለዚህ ሕዝቅኤል ገሪሞ ወሎ እዚ ዘገረመ እዝእኩም ዓጻጽምቲ ኸዓ ዝደረኸ ዓጻጽምቲ ዝነቐፀ ዓጻጽምቲ ስኒ ህያው ክኸውን ስኒ ዋ እዚኣ ትወፃለን ንስኻ ትፈልጥ ናቱ ሰው ኣይተረድኦም ክበፅሖምን ኣይትብል ሰራርሓ እግዚኣብሔር በቃ ትግሙተን ኢኻ እግዚኣብሔር በዚ ሰርሕ ኢልካ ዲፋይን ክትገብሮ ይትኽእል ኢኻ በዚ ምፅኢሉ እግዚኣብሔር ካሕይ ይኽእል ስለዚህ ሕዝቅኤል ንስኻ ትፈልጥ ካብ ርእሱ እንታይ ገይርዋ ናብ እግዚኣብሔር ኣፀቅዕ ኣረ ኣይኣትዋን ንስኻ ትፈልጥ ኢሎ ቀፅላ ድማ ንሱ ከዓ ኣብ ልዕሊ እዚ ዓጣጥምቲ እዚ ተነበየ ኣብቶም ንቁጣት ዓጣጥምቲ ቃል እግዚኣብሔር ስምዑ ኢልካ እውን ንገሮም በለኒ ሃሌሉያ ተነበይ ኣሕዋተይ ምንባይ ከም ቃል እግዚኣብሔር نقال እግዚአብሔር ዝኽብር ስለዚህ ቃል እግዚአብሔር ኣስማዓይ ንብሎ ስልጣን ቃሉ ማዕረኽንደይ ነቲ እኩብ ዓጻጽምቲ እንታይ እዩ ከመይ እዩ ዘይትፈልየሉ ምስ ምንታይ ክጋጣጠሙን ዘይትርድኣሉ ነቲ ንቑስ ዝተባሃለ ዓጻጽምቲ እኳ እንታይ ክገብር እዩ ቃል እግዚአብሔር ኣስማዓይ ዝደረቐ ዶ ከመይ ገይሩ ሰምዕ እዝኒ ነይርዎ ነገር ግን ቃል እግዚአብሔር እንታይ يسمى ويتا أفتح مركب كله هواريات المسؤول لهالو نافت بحر خساقر خلو معاملات النفاسات المسمتة هيكون كم كوكتي منا معاملات النفاسات المسكتة لنا نجرات كونتات بكا عقلنا مستصغر لنا ويتا بزعوانا قد يمن كان يبنى أنا يقول له أنا قد يمن كان يبنى ناو قدلني ولك بك كم حياة جنان بس دبخ للكويتا سلازم نتي معاملات النفاسات النتاجرة قصيتو تطلب تقبل هنا زي تشقلون زلوا معامل لها نفاس تطلب معاملات النفاسات إذن القتيرة شيء صعب
ስለዚህ እዝኡኩም ዓፃፅን ተኻታኾይኑ ክብሪ ንየሱስ ይኹን ሕያው ንክኸውን ኢሎ እንስኻ ትፈልጥ በልተነበየ ብቃል እግዚኣብሔር ኣስማዓዮ ሕዝቅኤል ብጣዕሚ ገሪምዎ ኣረ ነዚ እዝኒ ዘይብሉ ክዛረብ ዘይክእል ቃል እግዚኣብሔር ከስምዓ ግን ባዕልኻ ትፈልጥ እንደ ንስኻ ትፈልጥ እንዲኻ ኢሉ ንስኻ በለ ይኸውን እግዚኣብሔር በለ ኮነኻ ስለ ዝኾነ ሕዝቅኤል ከምዚ ገይሩ ከኣምኖ ዝኸኣለ መገዲ ግን ሕዝቅኤል ምዕራፍ 3 ተዳሪእና ሕዝቅኤል እንታይ ገይሩ ነዛ ቃል እዚኣ በሊዕዋ بلع عيوه في معرف سلسة سلسة هسكيل نتافتا معرف سلسة زبلعة أبي كوين يوصل سلسة شوحات سلسة تأكل عزات صمتة تخيل هي أوكي عليك زي أبي سميع نفاسات نفيسو السبع كوني طوالت هي كوني كليز طوالت هي أوكي كبرني يسوسيو مزد تححز بلا زولو نقرات بزعوا مارتا مريم الأزهر متشم كلها نفلت يسترك إنه لو ما عندي عكشنا زد خنحوا عندك على زيارة هي حكينا على زيارة لا تسكر أو أرثوذكس أيقوننا ناكل زلنا يوم صبوق صفا كوفي نراتنا دو بيلنا يوصل نقال እግዚአብሔር እንታያለው ሪስፔክት ነው ወንጌል ይነበባል ይባል አባና አቆረደ አባና አክሽ አባና አስተፋና ቤት ሩሃ ቃል እግዚአብሔር ተዛዓበ አውቶሪቲ ዘሎ እግዚአብሔር እኮ ሐለፋሱ ቃሉ ዝተጋሃም ላይ አሜን ነርሚያስ ምሽኮም ይሉ እንዳይደረለኻይ መጀመሪያ ግን ኤርምያስ ኩነታቱ ነገራቱ እንዳርአየን እግዚአብሔር ዓቅሉ በሰጠውን እግዚአብሔር ካፍቲ ዝርዑ ዝነበረ ኩነታቱ ነገራቱን ከውጾ ስለዘለ ኤርምያስ ወይ እንታይ ትርእለኻ ቆም ለውዚ ጽቡቕ ርኢኻ ኣነ ቃለይ ከተጋሃለኹም ዝፍጸም ክገብሮ እዩ ሕዋተይ ቃል እግዚአብሔር ክቡር እቲ ቀዳማይ ኣውቶሪቲ ዘለዎ ኣብ ቤተ ክርስቲያን ይኹን ኣብ ውልቀ ሰብ ቃል እግዚአብሔር እግዚአብሔር ሓለፋ ስሙ ንቃሉ ዝኽብር ኣምላኽ ስለ ዝኾነ ክብሪ ንየሱስ ይኹን ምክንያቱ ቃል እግዚአብሔር ካብ ቃል እግዚአብሔር እዩ ሓንቲ የውጣ ተሓልፍ ስኒሉ ሰማይን ምድርን ክሓልፍ ይቐሉ እሱ ይቐሉ ነዛ ሒዝናያን ዘራጊፅናያ ዘለና ምድሪ ነዛ ብቓል ከናፍሩ በቃ ምድሪ ይኹን ሰማይ ይኹን ነዛ بعدين نظام نتصف نظام هذا كتقلل عن تدادل كتقلل هذا سماي المدن كان እግዚአብሔር كان نظام نتصف كتقلل نخرج مغنياتو እግዚአብሔር كم قالوا خابز حلف كسماي المدن كحلف يقولوا ስለዚህ ብዛዕባ ማርታ ማርያም አልዓዛር ተዳሪና ማርያም ጎርሐ بتعم قرحة ما بتاكلش نها تمتم كتبت كلا لعن تحتن كتبت كلا بعقل قلوت كتتحس كلا مريم قلنا تاجرة تخابزي وصلت كده حرة هذا كل يسوع كنا نتقال زيادة حتى تقربنا تسوق عنيا تواحد ولوني ما خلعته نسيت قالت تحت برازخل هيوت كهبازخل بروحه سلازم قلنا زيادة يحب وصلنا ما نقدر نقالوا هم يقرنا نخبره أرجوك سبق خير محرك زي قبل تخيل بزعبان محرك انت سبق متواضع بس اللي يكون زخماء يتفهم مسلط سبقنا يزار أربعة خلت علينا حكينا أنا كيف قال تفهم قصة لم يقولوا له ما عندي وأنا نتحيز له يا سمعت تطرح ليكون الناس تقدر تكون قال እግዚአብሔር ስመخرنا ዮሐንስ ኮን ሲገጥሞ ዮሐንስ መጥሞ ማለት ነው እንዳይሎ سيتحاوخ سميتها ክትከውን አፈቀደካ ቢሎ ነታ ሐቂያት ይጽውዮ ክብርን ኢየሱስ ምክንያቱ ንሱ በጀካ ቃል ኻልቅ ለሐንተ ተሰማ ነገራት እዩ እግዚአብሔር ይመስገን ስለዚህ ብዛዕባ ማርታ ማርያም ተዳሪና ኩላና ስለፈልጦ ነጥቃል
ማርያም ማርታ ንልአዛር እንታይ ጌራቱ እያ ኣናዊሓቱ እያ በዘይ ምፍላጥ በዘይ ምስትውዓላ ንኸይተስተውዕል በዘይ ንኸይትፈልጥ ዝገበራ ግን ነቲ ህያው ዝኾነ ቃል እንታይ ኣብ ኣገልግሎት ተፀሚዳ ስለ ዝነበረት እንትኻብኣ ክውሰድ ዘይክእል ግደ ኣይሓረይትን ማርያም ግን ፀጥ ኢላ ንስኻ ኣብዚ ተትህሉ ነርካ ስኒ ሓወይ ግዲ ኣይምሞተን ነይሩ ኢላ ካብዚኣ ቃላት ማርያም ወላ ሓንቲ ኣይተተዛረበት ማርታ ነዚ ቃል እዚ ተዛሪባታ እያ ኣበይ ከም ጌርኩሞ ምስ በላ ነነሱና ፍፅም ጨኒ ብሓመድን ብእምንን ተቐቢር ካብ ዝመውቱ ኮራብዕቲ ገይር ኣረ ተኣመስን ክብራ ኣምላኽ ምራት እወ ይኣምን ኣለኹ እሞ ኸዳ በታ ድሕረይቲ ከም ዝመፅእ ስንፈልጥ ኣሎ ሬኹ ከምዚ ጌርና መሓላለፊ ሓዳደ ግዜ ምርኢ ኢሉ ክኸውን ኣይኮንኩም ከምዚ ኢለ ዝዛረብ ዘለኹ ቀረቦም ብኸም ዝሓልፍን እታ ዕድል ስለ ዝተዋሃበትን እንዳኣምበር ካብ ናሓድሕድ ወይ ኣርባላምስ ኣነ ሓደ ነገር ዝብሎ ነገራት ኣለኒ ኣይኮነን ዶ ሎሚ ዝተቐበለ ጎይታ ንዓመታት ዝቕበል ጎይታ ኣነ ንሱ ማሕረ ሓድሽ ፍጥረት ሓድሽ ፍጥረት ጎይታ ብኡ ክሰርሕ እንተደልዩ ክሰርሕ ይኽእል ስለዚ እንታይ ይብሎ ደሎ ማርያም ካብኣ ዘይውሰድ ግደ ሓደ እቲ ግደት እንታይ እቲ ንዓ ህይወት ክህባ ዝኽእል እቲ ስልጣን እንታይ ተረዲእዋ ንሱ ትንሣኤን ህይወትን ምዃኑ ኣስተውዒላ ክገብሮ ይኽእል ኢላ ኢቨን እቶም ኣይሁድ ከማን እንታይ እዚስ ከይሞተ ከሎ ከይተቐብረ ከሎ ኣብዚ መፂኡ ነሩ ተዝኸውን ስን መተንስኦ ዶ ነይሩ ኢሉ መተንስኦ ነይሩ ነገር ግን ጎይታ ምስ ደንገጸሉ ኣእዳው ልዒሉ በቃ ናብ ሰማይ ጎይታ ከኣለ ስሙ ኤልሻዳይ ኣይኮነ ይኽእል ኣልዓዛር ኢሉ በቃ ንዓውፃ ታገብር በገነዙ ኣይገርመኩም ሓደ ሬሳ ዝተባህለ ዝተበኺሉ ዝተለቕሰሉ ብሓመድን እምንን ዝተደብደበ ብግንዙ ተኣርሲሉ ከምዚ ዓይኑ ከሎ ኣልዓዛር ስለ ዝተኣዘዘ እቲ ኣውቶሪቲ እንታይ ነይሩ ቃል ኮይ ሎሚ ኣብ ዘጨንቐልና ኣብ ዝኸብደና ነገራት ቃል ጥራሕና ውጀል ቃል ጥራሕና ውጀል እስራኤል ን40 መዓልቲ ን40 ለይቲ ፈሪሆም ንድሕሪት ይምለሱ ነይሮም ብምምሰግመ ብሰንኪ ባጫ ናይ ጎልያድ ዳዊት እቲ ምኽሪ እግዚኣብሔር ዝፈልጥ እቲ ሓሳብ እግዚኣብሔር ዝፈልጥ እቲ ወግእ እግዚኣብሔር ዝርዳእ ዳዊት ግን እንታይ ገይሩ መን ዘይግዙር ፍልስጤማዊ ጭፍራ ሰራዊት እግዚኣብሔር ዘባጭወሉ ቀዳማይ ሳሙኤል ኣሎ ወደ 17 ኮይኑ ስለዚ እንታይ ሎ ቀጣይ መሊሱ ዘይግዙር ፍልስጤማዊ ነቲ ባጫ ነቲ ውጆ ዝነበረ ጎልያድ ክሰምዖ ኣይደለየ እንታይ ዳ ነቲ ኣዋጁ ብኣዋጁ ገይሩ ኣፍሊሱ ሽዑቲ ኹተቴ ዝተባህለ ዳዊት ሓሙሽተ እማን እኳ ሒዙ ሓቂ ሓሙሽተ ከይዱ ፊት ለፊት ንስኻ ብኹናት ብመዝረቕ ትመፀኒ ኣለኻ ኣነ ግን በቲ ንስኻ ተባጭወሉ ዘለኻ ጭፍራ ሰራዊት እግዚኣብሔር መፀካ ኣለኹ እቲ ውግእ ናይ እግዚኣብሔር ተዓወት ግን ናተይ እዩ ስለዚ ንኽሳድካ ቆሪፀ ነግብተን ኣማውራታት ክገብረን ኣብ ዘላ ፍልስጤም ከዓ ኣምላኽ እስራኤል ከም ዘሎ ክትፈልጥ ብኣምላኽ ኮይታ ምንጭ ዓወት ናይ ዳዊት ግን እንታይ እንተዳኢልና መዝሙር ዳዊት ምዕራፍ 1 ፍቅዲ 1 ኣብቲ ምዕራፍ 1 ምክንያቱ ንሱ ብሕጊ ኣምላኽ ዝፍሳሕ ነቲ ሕጊ ኣምላኽ ከዓ እንታይ ትገብር ለይትን መዓልትን ዝምርምር ደሰይሙ እኮ ኢያሱ ከምኡ ተባሂሉ ኣሎ ክብሪ ንየሱስ ይኹን ኢያሱ እንታይ ተባሂሉ ኢያሱ ምዕራፍ 1 ፍቅዲ 8 ነዚ ሕግዝ ኢሎ
ካብ ኣፍካ ይደርሱ ለይትን መዓልትን በዚ ሕገዚ ኣሳላሱ ማዲቴት ሽዑ መገድኻ ተቐንዕ መገድኻ ተሓስብ መገድኻ ከኣቕናዕ ዳስዋከ ኣብቲ መዝሙር 119 ቃል እግዚአብሔር እንታይ ይነግርና ንመገደና እንታይ ክብር ኢየሱስ ይሁን። እስኪ በዛ አላህ ዝባህ ዝበለ ኣነስ እዚ ኣምላኽ ዝሕጉስ እየ ዝብል እስኪ እምበር ኣብ መወዳእታ ካልኣይ ቆሮንጦስ ምዕራፍ 9 ካልኣይ ቆሮንጦስ ኩላና ነንብባ መቸም በአምላኽ ባህልና አለ ሓቂን በአምላኽ ባህል ይወለድ ረቢ ሓወይ በአምላኽ ባህል ካል ሳና አምላኽ ሰግዳ ካልኣይ ቆሮንጦስ ምዕራፍ 9 ፍቅዲ 7 ኣምላኽ ሕጉስ ወሃቢ እዩ ዝፈትሞ ነፍስ ወከፍ ብጓይ ወይስ ብግዲ ዘይኮነስ ከምቲ ብልቡ ዝሕልኖ ይሃብ እዚ በአምላኽ ባህል ማለት አምላኽ ሕጉስ ወሃቢ ይፈቱ ተሐጉስኩም ተራእዮም አቦ አይኮንም ንኣምላኽ ይናምፅ ግን ሕጉስ ወሃቢ ብግዲ ይኮነ ተገዲድካ ዘይኮነስ ሕጉስ ወሃቢ ብርግፅ ህዝቢ ኣምላኽ እንተ ተሓጒሱ ሃልዩ ንህዝቢ ኣምላኽ ንቤት ኣምላኽ ዝኸውን ውህብቶ እንታይ ይገብር ይሄድ ከምቲ ተነቢርና ዘሎ ይኮነ መን ይፈልጥ እግዚኣብሔር ክባረከካ ተረኒኻ 10 ሸሕ ትኽእል ኢኻ ንእግዚኣብሔር ብምሃብ ይምለኽ ይብልካ ብምሃብ ይምለኽ እዩ ካብቲ ዝቕበል ካብቲ ዝህብ ይባረኽ ይብል ቃል እግዚኣብሔር ኣይኮነን ክትባረኹ ዶ ትደልዩ ሃቡ ልብኹም ግን ልብኹም ዝደልዩ ልብኹም ዝኣዘዙ ሕጉሳት ኮንኩ ነዞም ኣሕዋትና ኣይነሸግሮም እቶም ኣሕዋትና ከዓ እንተ ደኣ ሰብ ብልቡ ዝሓለሉ እንተ ደኣ ሂቡ መዓል ሰላም ነቲ ቃል እግዚኣብሔር ክኽበር ኣሎ ቃል እግዚኣብሔር ትዝዓበየ ኣውቶሪቲ ኣሎ ንቃል እግዚኣብሔር ንቕበሎ እንተ ደኣ ኮይና ንቃል እግዚኣብሔር ንኣምኖ እንተ ደኣ ኮይና ሕጉሳት ወሃቢ ኮይና ልብና ዝኣዘዞ ከም ዓቕምና ከምታ ውሽጥና ዘለና እግዚኣብሔርና ክብሪ ኢየሱስ ይሁን ባህ ዝበሎ ተሊ ጣቂዕትን እንልታ ንጸልይ